ናብ መንገዲ ብርሃን፣ ናብ መንገዲ ጀና፣ ናብ መንገዲ ኸይር ተሓቢርካዮ፣ ኩልማ ኸይር ገይሩ ንዓኻ ተኣሽሙ ኣጅር ኣለካ። ስለዚ ሰይድና መሓመድ ዓለይሂ ሰላቱ ሰላም ንሰይድና ዓሊ ብን ኣቢ ጣልብ እንታይ ኢሎም? "ወለኣን የህድየ ላሁ ቢከ ረጁላን ዋሒደን ኸይሩን ለከ ሚን ሑምሪ ኒዓም።" ሓደ ሰብኣይ ብሰንክኻ ናብ መንገዲ እስላም ተኣትዩ፣ ካብዚ ኩሉ መታዕ ኣዱንያ ተን ይበልጸካ ያ ዓሊ ኢሎሞ። እዚ ኣዋጅ እዚ ድማኒ ንሰይድና ዓሊ ጥራሕ ኣይኮነን፣ ልልኡመት ልእስላሚያ ጀምዓ። ሪኢኻ፣ ድኾነ ሕጂ ሰብ መጺኡ ሓደ ዳዕዋ ክገብር ከሎ፣ ኣስላማይ ዘይነበረ ናብ ዲን ልእስላም ብሰንኩ ክኣቱ ከሎ፣ ሪኢኻ እንታይ ዝኣመሰለ ኣጅሪ ኣለዎ? እዚ ሰብ እዚ ኩልማ ሰጊዱ፣ ኩልማ ጸይሙ፣ ኩልማ ተሰዲቑ፣ ኩልማ ገለ ገይሩ፣ ከምዚ ኮቢ ጌርካ ናብቲ ኣሽዋ ተእትዎ፣ ንዓኻ ንዕኡ 100 እንድሕር ኣለዎ፣ 100 ንዓኻ ኣለካ። እንታይ ደሊኻ ካብዚ ዝበለጸ እዚ? ስለዚ እቲ መንዚለት ዳዕዋ ኢለላህ ቀንዲ ተኣሽሙ ብልጸት እዩ። ቀዳማይ ቁጽሪ ሓደ ኣዳዕዋ ኢለላህ ስብሓነሁ ወተዓላ።